ከመይ ትውዕሉ ኣሕዋት? ንሎሚ ኸ እንታይ ሒዘልኩም መፅአ? ብዛዕባ ቤዝ ቸይን ሒዘልኩም መፅአ። ከምዚ ትሪእዎ ሎሚ ኣብ ኮይን ማርኬት ካፕ እየ ዘለኹ። ኣብቲ ኢንፎርሜሽን ዝህበሉ ማለት እዩ፣ ወይ ኮይን ማርኬት ካፕ ወይ ከዓ ኮይን ጀኮ፣ ዝተፈላለዩ ኣሎ። ግን ኣነ ኣብዚ የርኢ ኣለኹ። ዴክ ስክሪነር ኣለኩም፣ ናይ ሚም ኮይንስ ዝተፈላለዩ ኣሎ ማለት እዩ። ሕጂ ግን ኣነ ኣብዚ ኣትየ፣ ኣብዚ ካታጎሪ ዝብል ኣትየ ትርእዩኒ ኣለኹም። ሽዑ እንታይ ክርኢ? ቤዝ ቸይን ክርኢ ሎሚ። እሱ ጥራይ ኣይኮነን፣ ንኩሉ ክርኢ። ለንቅነ ትርእይዎ ኣለኹም። እዚ ቪድዮ ዝብል ኢኮሲስተም ኣመና ሃርድ ከይዱ ዛሪናዮ። እቲ ናቱ ኢኮሲስተም ጽቡቕ ይኸይድ ኣሎ። ሕጂ ምስ ከምኡ ሎሚ መዓልቲ ጥራይ ከማን ኣብ 24 ሰዓት፣ ንሰሙን እዚ ከማን ኣይኮነን፣ ዴይሊ ቤዝ ኢኮሲስተም ኣብ ሕራይ ቤዝ ኢኮሲስተም ሎሚ ስለ ዝረኣኽዎ ኣይኮነን፣ እንታይ ደኣ ብሓፈሻ ነዊሕ እዋን ተኸታቲለዮ፣ ግን ውፅኢት ዘለዎ እንታይ ሽም እዩ? ሓያል እዩ። ቤዝ ናይ መን እዩ ተባሂልኩም? ቤዝ ናይ ኮይን ቤዝ ኢኮሲስተም ኮይኑ፣ ኮይን ቤዝ ናይ እንታይ ሽሙ ማለት እዩ? ኮይን ቤዝ ናይ ያ፣ ናይ ላውንች ፓድ ወይ ናይ ኤክስቼንጅ ትሬዲንግ ባይ ኤንድ ሴል ማለት እዩ። ብሓፈሻ እንታይ ማለት እዩ? ከምዚ ምሻለካ ሰልዲ ተወፍር እሞ ሰነቲም ትገዝኣሉን ትሸጠሉን ማለት እዩ። ዋላ ሓንቲ ካልእ የብሉን። እዚ ኮይን ቤዝ ማለት እሱ እዩ። ናቱ ሳንቲም የብሉን ክሳብ ሕጂ። ቼን ግን ኣሎ፣ ሌየር 2 ቤዝ ዝበሃል ንኢተሪየም ይድግፍ። ያ ጽቡቕ ፖቴንሻል እውን ኣሎ። ክሳብ ሕጂ ክንቲ እቲ ሳንቲም ሪሊዝ ኣይኮነ ኣሎ፣ ኣይወፀን። ካልእ ሚም ኮይን እንታይ ሽሙ ኩሉ ኣብ ቤዝ ኣብ ሶላና ክትረኽቦ ትኽእሉ ኢኹም። ኣብ ኩሉ ማለት እዩ፣ ኣብ በዓል ብላስት፣ ኣብ በዓል ትሮን። ትሮን ሕጂ እንተዛሪኹም ኣብዚ ቅድሚ ናብ ቤዝ ምዃንና ክንሪኦ፣ ትሮን ሕጂ ዳርጋ ኦል ታይም ሃይ ሃሪሙ ኣሎ። ዳርጋ ትሪእዎ ኣለኹም ኣብ 27 መዓልቲ 20 ሚእታዊት ደይቡ፣ ብጣዕሚ ብጣዕሚ ደይቡ ትሮን። ኣንኢማጂናብል፣ ክትግምቶ ዘይትከኣል ማለት እዩ። ካልእ እቶም ኣብኡ ዘለዉ ሚም ኮይን ብጣዕሚ ጽቡቅ ኮይዶም ትሪእዎም ኣለኹም። ይድይቡ ጥራይ። ስለዚ ያ፣ ንሎሚ ግን ንቤዝ ኢና ክንርኢ። ምስ ግዜ ከዓኒ ትሮን ከ ናይ መን እዩ ተባሂልኩምኒ? ናይ ጃስቲን ሳን ማለት እዩ። ቻይናዊ ድዩ ወላ I don't know፣ ንዖም እዩ ዝመስል። ግን ንሱ ወናኒ ኣብዚ ነቲ ማርኬት ማኒፑሌት ይገብርዎ እዮም። እንታይ ማለት እዩ? ይገዝዎ ብሕቡእ፣ ሽዑ ኣብ ዜና ይዝርግሕዎ፣ ጽቡቅ ከም ዝኾነ ወይ ገለ፣ ወይ ኣብ ፕሮጀክት ኢንቨስት ከም ዝገበሩ ይገልጹልካ። ሽዑ ኩሉ ሰብ ምስ ገዝኦ ይሸጥዎ። ሽዑ ከምኡ ገይሮም ክሳ ይኾኑ ማለት እዩ። ሳንቲም ናቶም ከዓ ስለ ዝኾነ፣ ቤተ ሚም ኮይን ባዕሎም ዝሰርሕዎ ብሕቡእ ማለት እዩ። ሽዑ ሰብ መኖም ምዃኑ ይፈልጦምኒ፣ ቁሩብ ገንዘብ ኢንቨስት ገይሮም ይሸጥዎ። ሽዑ ከምኡ እዮም ዝገብሩ። ዓበይቲ ተፃወትቲ ክሳብ ዝኾኑ ቢልዮናት ገንዘብ እዩ ዘለዎም። ሕጂ ብዚ ቤዝ ንመለስ። ቤዝ ተዛሪኹሞ፣ ቮሊዩም ናቱ ብጣዕሚ እዩ ላዕሊ። USDC ትብል ኣሎ ስቴብል ኮይን ልዕሊ ክንደይ ማርኬት ካፕ? ልዕሊ 34 ቢልዮን ኣሎ ማርኬት ካፕ። ቮሊዩም ናቱ ከዓ 5.3 ሚልዮን ማለት እዩ። USDC እንታይ እዩ? ስቴብል ኮይን እዩ። ዋላ ሓንቲ ዝፍሊ የብሉን፣ ወይ ካብ ዩሮ ወይ ካብ ዶላር እንታይ ደኣ ኣይጎድል ኣይወስኽ ማለት እዩ። ብዲጂታል ስለ ዝኾነ ጥራይ እዩ። US ዶላር ምሻላ፣ US ዶላር ኮይን ማለት እዩ። ዋላ ሓንቲ የብሉን፣ ኣይትግዝእዎ እሱ። ውሕስነት ተደሊኹም ግን ክትገዝእዎ ወይ ክትሸጥዎ ትኽእሉ፣ ግን ኣይትግዝእዎ ናተይ ምኽሪ ማለት እዩ። ኣነ ይብለይን ከምኡ። USDC ኢልካ፣ USDC ኢልካ፣ US ዝተፈላለዩ ኣሎ። እቲ ፕራይስ ትሪእዎ ኣለኹም፣ ካብ 1 ዶላር ኣይወስኽን እዩ። ትሪእዎ ኣለኹም፣ ኣብ ናይ 7 መዓልቲ ኣይወስኽን እዩ። ሕጂ ስለዚ እዛ ናተይ ምኽሪ ኣይኮነትን እዚኣ። ኣብቲ ካልኣይ እንተዛሪብናዮ ብሬት ሚም ኮይን እዩ። ለንቅነ ከማን ጽቡቅ ደይቡ እምበር፣ ወዲቑ ቀኒ፣ ላዕሊ ናብ ፎል ገይሩ ቀኒ። ብሓፈሻ ግን ብሬት ዓቢ ሳንቲም እዩ። ማርኬት ካፕ ኤቨር ክንደይ ሃሪሙ ነይሩ? ዳርጋ 2 ቢልዮን ሃሪሙ ነይሩ፣ 1.9 ማለት እዩ። ፕራይስ ተዳሪናዮ እውን ኣብ 19 ሳንቲም በፂሑ ነይሩ። ሕጂ ብሬት ፅቡቕ ሳንቲም እዩ። ኣነ እኳ ሕጂ ኣይገዝኦን እየ። ምስ ግዜ ግን ያ፣ ኣይ ቲንክ ካብ 10 ክሳብ 20 ኤክስ ክገብር ተኽእሎ ኣሎ ኣብቲ ቡል ማርኬት ዝመፅእ ዘሎ ማለት እዩ። ከም በዓል ፍሎኪ፣ ዶጅ፣ ዶጅ ሕጂ እንተዳሪኹሞ ፍሉይ ዘሎ እዩ። ከም በዓል ኢሎን ማስክ ማኒፕሌት ዝገብርዎ ግን 80 ቢልዮን ዶላር በፂሑ ነይሩ እዩ ዶጅ። ዊፍ ተዳሪኹሞ 3 ቢልዮን በፂሑ ነይሩ እዩ። ሕጂ ዊፍ ተዳሪናዮ ናይ ሶላና እዩ ግን እዚ ማለት እዚ ከልቢ እዚ ግን እዚ ዊፍ እዚ ካብ 10 ክሳብ 20 ኤክስ ዝገብር ተኽእሎ ኣሎ ይብል። ኣነ ክሳብ 20 ቢልዮን ክበፅሕ ተኽእሎ ኣሎ ይብል። ኮሚኒቲ ኣለዎ። ግን ኣይትግዝኦም እዚኦም፣ ወረ ተገዚኦም ተሸይጦም እዮም። ሓደሽቲ ንእሽተይ ማርኬት ካፕ ተገዛእካ ተመራፂ እዩ። እዛ ረኺብና ክንርኢ ኢና። ሓደሽቲ ትገዝኦም፣ ሓደሽቲ ዝወፁ ሳንቲም፣ ሓደሽቲ ኣብ ሰከንድታት ተሰርሑ እንተ ደኣ ደሊኹም እውን ኣርእየኩም ነይረ ኣብቲ እንታይ ሽሙ ሓደ መዓልቲ፣ ረእይዎ። ኣብቲ ናተይ ዩቱብ ቻነል ኣለኩም። ሕጂ ሎም ናይ ቤዝ ጥራይ ስለ ንፍትሽ ዘለና ኢና፣ ዝተፈላለዩ ኣለዉ ኣብዚ። ኮይን ዌስት፣ ኮኔ ዌስት፣ ናይ ካኔ ዌስት እዮም ሓሲቦም ኣብዚ። እዚ ሕጂ ኣይትግዝእዎ። ፍሬንድ ቴክ ሕጂ ኣብዚ እናሃለት እዚኣ ደሓን እያ። ኣነ የብለይን ግን ኣብ ትዊተር ቀጻሊ ይርአ። ሕጂ እቲ ናታ ቫልዩስ ደሓን እዩ ይኸውን ይብል ኣነ። ዋው፣ ካብ ኦል ታይም ካብ 2 ዶላር ናበይ ወሪዳ? ናብ 40 ሳንቲም። እዚኣ እውን ነበርዋ። እንተ ደኣ ባዕልኻ ርኢኻዮ እዩ ጽቡቕ። ኣነ ሕጂ ቀስ ኢለ ይሪኦ ኣለኹ ማለት እዩ። ማቪያ እንተ ደኣ ርኢኹሞ እውን ኣበሎ ማቪያ ኣብዚ ዘሎ ኣቐድም ኣቢለ ሪኦ ጸኒሐ። ናይ ጌም እዩ፣ ዋላ ሓንቲ ካልእ የብሉን። ኦምኒካት ዝተፈላለየ ኣሎ፣ ዝተፈላለየ። ሓንቲ ከዓ እንታይ ይበሃል ገዚአ ነይረ ብቐዳማይ ጌሚንግ ከርእየኩም እየ። ግን እዚ ዘርእየኩም ኣነ ግዝእዋ ማለት ኣይኮነን። እንታይ ደኣ ሳይ ክትኮና ያ እቲ ነትገብሮ ክትሪኡ ማለት እዩ። ዋግሚ ጌምስ እዚኣ እውን ናብ ቤዝ ግዕዘ እያ። ካብ ቤዝ እዚኣ ጥራይ ኣላትና ሓንቲ። ዋው፣ 10 ሚልዮን ኣላ ማርኬት ካፕ። ጽቡቕ ዲብ ኣላ። ወዲቓ እያ ነይራ፣ ኣመና ወዲቓ ግን እቲ ናታ ፖቴንሻል ርእዮ። ሪኦ ኣለኹም ኣበይ በፂሓ ነይራ? ላዕሊ በፂሓ ነይራ። ሕጂ ምስ ቢትኮይን ምውዳቑ ኣብዚ ሳሕቲ ወዲቓ፣ ግን ጽቡቕ ክትከይድ ትኽእሎ ኣለዋ። ዋግሚ ጌምስ እቲ ናታ ሳፕላይ 82 እዩ፣ ብጣዕሚ እዩ ጽቡቕ። እዛ ሳንቲም ከምዚ ማኒፑሌት ኣይትኸውን እያ፣ ትጽቡቕ ነገራ። ናይ ኮሚኒቲ፣ ናይቲ ናይ ኮሚኒቲ ከዓኒ እቶም ገዛእታ ሸየጥታ ዘዳህዋ ሪቪው ከዓኒ 100 ሚእታዊት እዩ፣ ጽቡቕ ነገር እዩ። ኣብዚ ብዙሕ ኣሎ። ኣብ ሜታማስክ ከይድኩም ክትገዝኡ ትኽእሉ ኢኹም። ዛሬና ኢልኩም ንኽርእየኩም ይኽእል እየ፣ ኣብያ ኢኹም ከም ትገዝኦ ኖርማሊ። ኩሉ ዝጠፍኣኩም እንተዳሃልዩ ጸሓፉለይ፣ ኣብቲ ኮመንት ግደፉለይ፣ ጽሕፈልኩም ይኽእል እየ። ንዝኾነ ኮርስ ሰብ ኣይትኽፈሉ፣ ቀሊል እዩ። ኣበየናይ ኢኹም ትገዝኡ ክሕብረኩም ይኽእል እየ፣ ወላ ፕራይቬት ጸገም የብሉን። ሄሮስ ኦፍ ማቪያ ሃይ ኣብዚ ናለትኩም። እዛ ሕጂ ደሓን ነይራ። ኦል ታይም ሃይ ክንደይ በፂሓ ነይራ? ክንሪኣ ኢና፣ እስኩ ጽንሑ። ኦል ታይም ሃይ ዋሪኻ 10 ዶላር በፂሓ ነይራ። ገዛ ሓሲበ ግን ኣይገዛእኽዋን ሽዑ ድል ገይረ። እታ ለወጢኣ። ሕጂ እዚ ማቪያ ትሪእዎ ኣለኹም ናቱ ቻርት እዚ። እቲ ሙቪንግ ኣቨሬጅ ኩሉ ማለት እዩ። እቲ ናቱ ቮሊዩም ገለ ያ ደሓን ኣሎ፣ ግን እዚኣ ግን ኣይትግዝእዋ። ኣይ ሚን ከምዚ ኢላ ከላ ክትስእ ትኽእል እያ። ተኸታተልዋ እንተ ደኣ ሳይ ኮይንኩም። ኣነ ግን ኣብዚ ብዙሕ ሓቂ ክኸሰ የብለይን። ጌም ካብ ኮነት እዛ ዋግም የርእየኩም ፀናሕኩ ናይ ጌም እያ። እቲ ኮሚኒቲ ናቱ እውን ረኣይዎ። ኣብዛ ኣቲኹም ክትሪእዎ ትኽእሉ ኢኹም። ዝተፈላለዩ ኣሎ። ሚም ኮይን ኣለኩም ኣብዚ ናይ ሶላና ኢኮሲስተም ንኣብነት ሕጂ ኣለኩም ኣብዚ፣ ብዙሕ ብዙሕ ማለት እዩ። ኣርቲፊሻል ኢንቴሊጀንስ ረኣይዎ፣ ሪል ወርልድ ኣሰት ረኣይዎ፣ ኣሰት ቶክናይዜሽን ማለት እዩ። ላፕቶፕ ከማን ባትሪ ወዲኣ ትብለና ኣላ። ኣብ ዝመፅእ ቪድዮ ክሳብ ዝሰርሓልኩም፣ ደሓን ቀንዩ። ዝኾነ ሕቶ ተልይኩም ከዓ ፃሕፉለይ። ንሎሚ ብሩኽ መዓልቲ።